ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ግዜን ከልብን ከይጸዋዕካዮም ይመጹ ከም ዝበሃል፣ እቲ ዝሓለፈ ዓመት ኤርትራዊ ቢንያም ግርማይ ናይ መድረኽ ዓወት ኣመዝጊቡልና ዝደበልናሉ ዓመቱ ኣኺሉ፣ ንዳግማይ ዓወት እውን ድሮ ሃንቀው ክንብል ጀሚርና ኣሎና። ናይ ሎሚ ዓመት ዙር ፈረንሳ ከምቲ ኣብ ዝሓለፉ መዓልታት ብተደጋጋሚ ዝሓበርናዮ፣ ጽባሕ ቀዳም 5 ሓምለ ብወግዒ ፈሊሙ፣ ሰንበት 27 ሓምለ ድማ ብወግዒ ኣብ ከተማ ፓሪስ መጋረጅኡ ክዓጹ እዩ። ኤርትራን ኣፍሪቃን ድማ ኣብዚ ውድድር ብቢንያም ግርማይ ጥራይ ክውከላ እየን። ተቐዳደምቲ ኣብዞም 21 መድረኻት 3338.8 ኪሎ ሜተር ክዝውሩ እዮም። ብመንጽር ብራኸ ድማ ብድምር 52,500 ሜትሮ ብራኸ ክሓኹሩ እዮም። ብሓፈሻ ካብ 23 ክለባት ዝተዋጽኡ 184 ተቐዳደምቲ ኣብዚ ውድድር ክሳተፉ ምዃኖም ተፈሊጡ ኣሎ። ዝሓለፈ ዓመት ብጫ ማልያ ታደይ ፖጋቻ፣ ቀጠልያ ማልያ ቢንያም ግርማይ፣ ማልያ ኣንበሳ ዓቐብ ሪቻርድ ካራፓዝ፣ ዝበለጸ መንእሰይ ድማ ሬሜኮ ኤቨኖፐል ከም ዝተዓወተሉ ኣይርሳዕን። ኣብ ቀጠልያ ማልያ ቀንዲ ተወዳደርቲ ክኾኑ ግምት ተዋሂቦም ዘሎ ተቐዳደምቲ እዞም ዝስዕቡ እዮም። ዝሓለፈ ዓመት ሰለስተ ናይ መድረኽ ዓወት ዘመዝገበን ዕዉት ቀጠልያ ማልያን ቢንያም ግርማይ፣ ዝሓለፈ ዓመት ቀንዲ መተሃለኽቲ ቢንያም ግርማይ ዝነበረ ቤልጁማዊ ያስፐር ፊሊፕሰን፣ ኣባል ኩዊክስቴፕ ቲም ሜሪለር፣ ኣባል ሊድል ትሬክ ጆናታን ሚላን፣ ኣባል ጃይኮ ኣልኡላ ዲላን ግሪኖቬገን፣ ቫን ኣርትን ጆርዲ ሚዩስን ይርከብዎም። ኣብ ብጫ ማልያ ድማ ዝሓለፈ ዓመት ተዓዋቲ እዚ ውድድር ዝነበረ ስሎቬንያዊ ታደይ ፖጋቻ ሒዝዎ ብዘሎ ብቕዓት ሎሚ ዓመት እውን ደጊሙ ክዕወተላ ልዑል ግምት ተዋሂቡ ኣሎ። ሬሜኮ ኤቨኖፐል፣ ጆኣው ኣልሜዳ፣ ዮናስ ቪንጌጋርድ፣ ኣዳም ያተስ፣ ፕሪሞዝ ሮግሊች፣ ካርሎስ ሮድሪገዝ፣ ኤንሪክ ማስ ድማ ቀንዲ ተወዳደርቲ ታደይ ፖጋቻ ክኾኑ ትጽቢት ይግበር። ኣብ ማልያ ኣንበሳ ዓቐብ እውን ብተመሳሳሊ ታደይ ፖጋቻር፣ ኤንሪክ ማስ ካብ ሞቪስታር፣ ጃኦ ኣልሜዳ ካብ ዩናይትድ ኣረብያን ኤሚሬትስ፣ ፕሪሞዝ ሮግሊች ካብ ሬድ ቡል ቦርሃንስግሮ፣ ሬሜኮ ኤቨኖፐል ካብ ኩዊክስቴፕ፣ ፊሊክስ ጋል ካብ ጋንታ ዴካትሎን፣ ከምኡ እውን ኣዳም ያተስን ሳይሞን ያተስን ክዕወትሉ ልዑል ግምት ኣሎ። ኣብዚ ናይ ሎሚ ዓመት ቱር ደ ፍራንስ ፈረንሳ ኣብ ዝተፈላለያ ክለባት 38 ተቐዳደምቲ ከተሳትፍ እያ። ቤልጁም 29፣ ሆላንድ 13፣ ዓባይ ብሪጣንያን ጥልያንን 11፣ ኣውስትራልያ፣ ጀርመንን ስጳኛን ነፍሲ ወከፈን 10 ተቐዳደምቲ፣ ኖርወይ ሸሞንተ፣ ዴንማርክ ሽዱሽተ፣ ኣሜሪካን ስዊዘርላንድን ነፍሲ ወከፈን ሓሙሽተ ተቐዳደምቲ ከወዳድራ እየን። ኤርትራ፣ ኤኳዶር፣ ሩስያ፣ ኣርጀንቲና፣ ኒውዚላንድ፣ ቸክ ሪፓብሊክ ድማ ነፍሲ ወከፈን ሓደ ተቐዳደምቲ ኣብዚ ውድድር ዝለኣኻ እየን። ብሓፈሻ ድማ 27 ሃገራት ኣብዚ ውድድር ተቐዳደምተን ክውክላ እየን። ካብዞም ኣብዚ ናይ ሎሚ ዓመት ዝወዳደሩ ቅድሚ ሕጂ ኣብዚ ውድድር ብዘመዝገቡ ዓወታት ኣብ ቅድሚት ዝስራዕ ታደይ ፖጋቻር እዩ። ንሓምሻይ ግዜ ኣብዚ ውድድር ዝሳተፍ ዘሎ ታደይ ሰለስተ ግዜ ተዓዋቲ ብጫ ማልያ ክኸውን እንከሎ፣ 17 ናይ መድረኽ ዓወት ኣመዝጊቡ፣ 48 ግዜ ድማ ምስ ቀዳሞት 10 ኮይኑ ጸወቱ ወዲኡ። ዮናስ ቪንጌጋርድ ክልተ ግዜ ተዓዋቲ ብጫ ማልያ እዚ ውድድር ኮይኑ፣ ኣርባዕተ ናይ መድረኽ ዓወት ኣመዝጊቡ፣ 34 ግዜ ድማ ምስ ቀዳሞት 10 ብምዃን ደረጅኡ ሒዙ። ቢንያም ግርማይ ድማ ብሰለስተ ናይ መድረኽ ዓወታትን 10 ግዜ ድማ ምስ ቀዳሞት 10 ኮይኑ ውድድሩ ብምዝዛም መበል 28 ተሰሪዑ ኣሎ። ኣባል ሞቪስታር ስጳኛዊት ሞቪስታር ስጳኛዊ ኢቫን ሮሚዮ ጽባሕ ዕድሚኡ 21 ዓመትን 323 መዓልታትን ኮይኑ ነዚ ውድድር ክኣትዎ እዩ። እዚ ድማ ካብ ኩሎም ተቐዳደምቲ ናይዚ ዓመት እቲ ብዕድመ ዝነኣሰ ይገብሮ። ኣባል ጋንታ ኢኒዮስ ብሪጣንያዊ ጌራን ቶማስ ድማ ብዕድመ እቲ ዝዓበየ ተሳታፊ ናይ ሎሚ ዓመት ቱር ደ ፍራንስ እዩ። ጌራን ቶማስ 39 ዓመትን 41 መዓልታትን ኮይኑ ነዚ ውድድር ክፍልሞ እዩ። ካብዞም ተወዳደርቲ እቶም 49 ንመጀመርያ ግዜኦም ኣብ ቱር ደ ፍራንስ ዝሳተፉ ዘለዉ እዮም። ዘይከም ዝሓለፉ መኽፈቲ ዙር ፈረንሳ ናይ ሎሚ ዓመት ቀዳመይቲ መድረኽ ጸወታ ኣብ ከተማ ሊለ ኣብ ጎላጉል ጀሚሩ ኣብ ጎላጉል ዝውዳእ እዩ ክኸውን። እዛ ቀዳመይቲ መድረኽ ብቕጽበታዊ ውድድር ክትውዳእ ግምት ስለ ዘሎ፣ እቶም ከም ቢንያም ግርማይ ዝኣመሰሉ ናይ ቅጽበታዊ ውድድር ተቐዳደምቲ ምስ ዝዕወቱ ብጫ ማልያ ናይ ምኽዳን ዕድል ክህልዎም እዩ። ቢንያም ግርማይ ድማ ቀዳማይ ኣብ ቱር ደ ፍራንስ ብጫ ማልያ ክመልስ ዝኸኣለ ኣፍሪቃዊ ተቐዳዳማይ ከብሎ ዝኽእል ዕድል ኣብ ቅድሚኡ ኣሎ። ቢንያም ግርማይ ኣብዛ ዓመት ን27 መዓልታት ኣብ ውድድር ተጸሚዱ 4747 ኪሎ ሜተር ዘዊሩ እዩ ናብ ፈረንሳ ኣትዩ ዘሎ። ቢንያም ሎሚ ዓመት ኣብ ዘካየዶም ውድድራት ኣብ ቡክለስ ዴ ላ ማይነ፣ ኣብ ክልተ መድረኻት ካልኣይ ብምውጻእ ኣብ ቀጠልያ ማልያ ካልኣይ ኮይኑ ውድድሩ ምዝዛሙ ኣይርሳዕን። ኣብ ክላሲክ ሩንደ ኦም ኮለንን ግራንድ ፕሪክስን ካልኣይ ወጺኡ። ኣብ እስጳኛ ኣብ ዝተኻየደ ቮልታ ኣልጋርቬ ኣብ ሓንቲ መድረኽ ካልኣይ ወጺኡ። ትማሊ ኣብ ዝተኻየደ መኽፈቲ ስነ ስርዓት ድማ ቢንያም ግርማይ ከም ዝሓለፈ ዓመት ሰለስተ ናይ መድረኽ ዓወትን ቀጠልያ ማልያን ምዕዋት ከቢድ እኳ እንተኾነ፣ ዕላማና ግን መድረኽ ንኽንዕወት እዩ። መድረኽ እንተተዓዊትና ድማ ኣብ ውድድር ቀጠልያ ማልያ ክንህሉ ኢና ክብል ገሊጹ ነይሩ። ኤርትራ ቅድሚ 10 ዓመታት ኣብ 2015 ንፈለማ ግዜ ብመንገዲ መርሃዊ ቅዱስን ዳንኤል ተኽለሃይማኖትን ኣብ ቱር ደ ፍራንስ ክትሳተፍ በቒዓ። ዳንኤል መርሃውን እቶም ቀዳሞት ኣብ ቱር ደ ፍራንስ ክሳተፉ ዝኸኣሉ ጸለምቲ ኣፍሪቃውያን ኮይኖም ምስ ደቡብ ኣፍሪቃዊት ጋንታ MTN ኩቤካ ብምዃን እዮም ኣብቲ ውድድር ተሳቲፎም። ኣብቲ ዓመት ዳንኤል ተኽለሃይማኖት ኣብ ቀዳሞት ኣርባዕተ መዓልታት ማልያ ኣንበሳ ዓቐበት ክውንና ክኢሉ ነይሩ። ኣብ 2016 ድማ ኤርትራ ደጊማ ብመንገዲ ዳንኤል ተኽለሃይማኖትን ናትናኤል ብርሃነን ሱታፌኣ ኣረጋጊጻ። ኣብ 2017 ከምኡውን ኣብ 2018 ድሕሪ ምብኳራ ድማ ኣብ 2019 ናትናኤል ብርሃነ ምስ ጋንታ ኮፊዲስ ብምዃን ኣብ ቱር ደ ፍራንስ ተሳቲፉ። ኤርትራ ድሕሪ 2019 ኣብ 2023 ብመንገዲ ቢንያም ግርማይ ናብ ቱር ደ ፍራንስ ተመሊሳ። ንጋንትኡ ቤልጅማዊት ኢንተርማርሸ ንኣፍሪቃ፣ ንሃገሩን ንውልቁን ኣብ ቱር ደ ፍራንስ ሰለስተ ናይ መድረኽ ዓወታት ብምምዝጋብ ቀጠልያ ማልያ ብምውናን ንመላእ እዛ ኣህጉር ኣጸዊዑ። ኤርትራ ብሓፈሻ ኣብዚ እዋን ኣብ ክለባት ወርልድ ቱር ዝወዳደሩ ኣርባዕተ ተቐዳደምቲ ኣለውዋ። ቢንያም ግርማይ ምስ ጋንታ ኢንተርማርሸ፣ ናትናኤል ተስፋጽዮን ምስ ጋንታ ሞቪስታር፣ ሄኖክ ሙሉብርሃን ምስ ጋንታ ኣስታና ካዛኪስታን፣ ከምኡውን ኣማኑኤል ገብረእግዚኣብሄር ምስ ጋንታ ሊድል ትሬክ። እንተኾነ ብዘይካ ቢንያም ግርማይ እቶም ሰለስተ ኤርትራውያን ኣብ ወርልድ ቱር ዝወዳደሩ ተቐዳደምቲ ኣብ ቱር ደ ፍራንስ ኣይክሳተፉን እዮም። ኤርትራ ኣብዚ ውድድር ክትሳተፍ ካብ እትጅምር 10 ዓመታት እኳ እንተተቖጽረ፣ ኣብዚ ውድድር ግን ኣርባዕተ ተቐዳደምቲ ጥራይ እያ ከተሳትፍ ክኢላ። ዳንኤል ተኽለሃይማኖትን ናትናኤል ብርሃነን ከክልተ ግዜ፣ ቢንያም ግርማይ ሎሚ ዓመት ንሳልሳይ ግዜኡ፣ መርሃ ቅዱስ ድማ ሓንሳብ ኣብዚ ውድድር ተሳቲፎም። ኤርትራ ብቅድድም ብሽክለታ ብደረጃ ዓለም ብ5180 ነጥቢ ኣብ መበል 16 ተርታ ተሰሪዓ ኣላ። እተን ብደረጃ ዓለም ኣብ ቅድሚያ ተሰሪዐን ዘለዋ 10 ሃገራት ብድምር 137 ተቐዳደምቲ ኣብዚ ናይ ሎሚ ዓመት ቱር ደ ፍራንስ የሳትፋ ኣለዋ። ቤልጁም 29፣ ስሎቫንያ ኣርባዕተ፣ ዴንማርክ ሽዱሽተ፣ እስጳኛ 10፣ ጥልያን 11፣ ብሪጣንያ 11፣ ፈረንሳ 38፣ ኣውስትራልያ 10፣ ኔዘርላንድ 13፣ ኣሜሪካ ሓሙሽተ ተቐዳደምቲ ከሳትፋ እየን። ኣብ 2015 ኣብ ቱር ደ ፍራንስ ክልተ ተቐዳደምቲ ከተሳትፍ ዝኸኣለት ኤርትራ፣ ድሕሪ 10 ዓመታት ምስ ክንደይ ብኩራት ቁጽሪ ሱታፌኣ ናብ ሓደ ወሪዱ ክትርእዮ ድማ ነቶም ብብሽክለታ ኣዝዮም ዕሉላት ዝኾኑ ኤርትራውያን ደገፍቲ ዘየሰክፎም ኣይኮነን። ካብ ዝሓለፉ ክልተ መዓልታት ኣትሒዞም ስሙያትን መራሕቲ ክለባትን ተሳተፍቲ ናይዚ ናይ ሎሚ ዓመት ቱር ደ ፍራንስ ዝኾኑ ወሰንቲ ተቐዳደምቲ ብዛዕባ ኣብዚ ውድድር ክህልዎም ዝኽእል ዕላማን እጃምን ብዝምልከት ጋዜጣዊ መግለጺ ክህቡ ሓዲሮም ኣለዉ። ንሕጂ እምበኣር ቢንያም ግርማይ ዝገበሮ ጋዜጣዊ መግለጺ ከነቕርበልኩም። ብዛዕባ ምድላዋቱ ንዝምልከት ቢንያም ግርማይ፣ ጽቡቕ ናይ ስፖርት ዓመት ኣይኮንኩን የሕሊፈ። ናይ መድረኽ ዓወት ክጓናጸፍ ኣይከኣልኩን። ናብዚ ውድድር ሒዘዮ ኣትየ ዘለኹ ቁመና ካብ ናይ ዝሓለፈ ዓመት ዘይነኣስ ኮይኑ ይስምዓኒ። ኣብ ቤተይ ጽቡቕ ምድላዋት እየ ገይረ። ልክዕ ከም ናይ ዝሓለፈ ዓመት ማለት እዩ። ኣብዚ ዓመት ዘሎ ውጽኢተይ እንተተዓዚብናዮ ዘዕግብ ኣይኮነን። ኣብ ቱር ግን ንርሑቕ ኣማዕድየ ክኣቱ እየ። ኣዝዩ ከቢድ ከም ዝኸውን ርጉጽ እዩ። ይኹን ግን ኣብ ቱር ናይ መድረኽ ዓወት ምምዝጋብ ጽቡቕ ነገር እዩ። ምኽንያቱ ርእሰ ምትእምማንካ እዩ ዝሃንጸልካ። ኣብ ቁመናይ ልዑል ምትእምማን ኣሎኒ። ኣብ ዝተፈላለዩ ውድድራት ናይዚ ዓመት ካልኣይ ደረጃ ክሕዝ ክኢለ እየ። እዚ ድማ ክቕይሮ ዘይክእል ዝኾነ ነገር እዩ። ኣብዚ ውድድር ንደቂ ጋንታይ ጽቡቕ ደረጃ ከነመዝግብን ንነብሰይ እውን ብኣወንታዊ መልክዕ ጸዓት ከረኽበሉ ዝኽእል መንገዲ ኣብ ምንዳይ ይፍትን ኣለኹ ክብል መሊሱ። ንተኽእሎታት ምልባስ ብጫ ማልያ ኣብ ቀዳመይቲ መድረኽ ብዝምልከት ድማ ቢንያም ግርማይ ንናይ ቅጽበታዊ ውድድር ክኢላታት ቀዳመይቲ መድረኽ በቲ ዝመልክዎ ዓውዲ ከተዳልወሎም ኣዝዩ ዓቢ ዕድል እዩ። ብዛዕባ ቀዳመይቲ መድረኽ እቲ ቀዲሙ ናብ ኣእምሮይ ዝመጸኒ ሕቶ እንተ ኣሎ ኮይኑ ድማ ቀዳመይቲ መድረኽ ሓደገኛ መድረኽ ምዃና እዩ። ምናልባት እውን ውሕስቲ ክትከውን ትኽእል እያ። ሕማቕ ዕድል ኮይኑ ኣብዛ መድረኽ ዝኾነ ሓደጋ ምስ ዘጋጥመካ ንዝተረፈ ውድድራትካ ኣብዚ ውድድር ከበላሽወልካ ዘሎ ተኽእሎ ዝለዓለ እዩ። ነዛ መድረኽ ምዕዋት ቀሊል ኣይኮነን። ርግጸኛ ኮይነ ዝዛረቦ ግን ኣብዚ ውድድር መድረኽ ክዕወት እየ ክኣቱ። ንቐዳመይቲ መድረኽ ምስ ዝዕወተላ ድማ ብቐጥታ ብጫ ማልያ ናይ ምልባስ ዕድል ክህልወኒ እዩ። ልክዕ እዩ፣ ብጫ ማልያ ዙር ፈረንሳ ምልባስ ሓደ ካብ ሕልምታተይ ዝነበረ እዩ። ንቐዳሞት ሰለስተ መዓልትታት ናይዚ ውድድር ብዝግባእ እየ ተዳልየ ዘለኹ። ንቐዳመይቲ መድረኽ ንምዕዋት ድማ ኩሉ ዝከኣል ንኽገብር ድልው ኣለኹ ክብል መሊሱ። ኣብ ዙር ፈረንሳ ዘሎ መጠን ዋዒ ዝጸልዎ እንተኾይኑ ምስ ተሓተተ ድማ ቢንያም፣ ኖ ኖ ኣይመስለንን። እዚ ንዓይ ኣብ ቱር ደ ፍራንስ እቲ ዝበለጸ ኣድቫንቴጀይ ኮይኑ ይስምዓኒ። መጠን ሙቐት ንዓይ ብጣዕሚ እዩ ዝሰማምዓኒ። ኣነ ድማ ብጣዕሚ እየ ዝደልዮ ክብል መሊሱ። ሎሚ ዓመት ዙር ፈረንሳ ዝጅምረሉ ሰሜን ፈረንሳ ጥቓ ክለቡ ኢንተር ማርሸ ዝድኮነሉ ቤልጁም ምዃኑ እንታይ ፍሉይነት ክፈጥረሉ ይኽእል ንዝብል ሕቶ ድማ ቢንያም ሓቂ ንምዝራብ ኣዝዩ ጽቡቕ ጅማሮ እዩ። መዓስከር ጋንታና ከም መበገሲ ናይዚ ውድድር ርሑቕ ኣይኮነን። እዚ ከባቢ ብብዝሒ ልምምድ ዝገበርኩሉ ቦታ እዩ። ብውልቀይ ኣዝዩ ጽቡቕ ነገር እዩ። ቱር ደ ፍራንስ ኣብ ስጳኛ፣ ኣብ ጥልያን፣ ኣብ ፈረንሳ ይጀምር፣ ብዙሕ ኣገዳስነት የብሉን። እቲ ኣገዳሲ ነገር ኣብ መበገሲ እቲ ውድድር ምህላው ጥራይ እዩ። ኣብቲ ውድድር ምህላውካ ጥራይ ዓቢ ሓበን እዩ ክብል መሊሱ። እቲ እንኮ ኣፍሪቃዊ ተሳታፊ ናይዚ ውድድር ምዃንካ ንኣህጉር ኣፍሪቃ ትውክል ዘለኻ ኮይኑ ዶ ይስምዓካ ንዝብል ሕቶ ድማ ቢንያም እቲ ዝከኣለኒ ጥራይ ክገብር ዝደሊ። እቲ ዝከኣለኒ ክገብር ጥራይ እየ ዝደሊ። መጀመርያ ንዓይ፣ ድሕሪኡ ድማ ንስድራ ቤተይ። ኣብዚ ሎሚ ዓመት ዙር ፈረንሳ እቲ እንኮ ኣፍሪቃዊ ተወዳዳሪ ኣነ እየ። ዝሓለፈ ዓመት ምስ ወዲ ጋንታይ ደቡብ ኣፍሪቃዊ ሉዊስ መንኬዝ ኢና ኣፍሪቃውያን ኔርና። ኣብዚ ዓመት ካብ ካልኦት ክለባት ዝወዳደሩ ኣፍሪቃውያን ክንርኢ ተስፋ ኔሩና። ይኹን ግን ኣብዚ ውድድር ኣነ ጥራይ እየ ዘለኹ። ልክዕ እዩ፣ ሓበንን ኩርዓትን እዩ ዝፈጥረልካ። ንሃገረይ ኤርትራ ምውካለይ እውን ዓቢ ነገር እዩ ክብል መሊሱ። ከም ናይ ዝሓለፈ ዓመት ብመወዳድርትኻ ትሑት ግምት ዝወሃበካ ዶ ኮይኑ ይስምዓካ? ኣብ ቀዳሞት መድረኻት ዘለካ ርእሰ ምትእምማንካ ከመይ ይመስል? ዝብል ሕቶ ድማ ቢንያም ግርማይ ክምልስ እንከሎ፣ ልክዕ እዩ፣ ኣብዚ ውድድር መድረኽ ክዕወት ድሌት ኣሎኒ። ዝሓለፈ ዓመት ኣዝያ ፍልይቲ ውድድር እያ ነይራ ንዓይ። ኣብ ሓደ ውድድር ቱር ደ ፍራንስ ሰለስተ ናይ መድረኽ ዓወታት ከመዝግብ ምኽኣለይ፣ እዚ ዓወት ኣብ ምምጻእ ግን ቀሊል ነገር ኣይነበረን። ኣይፍለጥን እዩ፣ ኣብ ቀዳሞት ሰሙናት ናይዚ ውድድር ምስ እትዕወት፣ ንምልእቲ ጋንታና ልዑል ርእሰ ምትእምማን እዩ ዝፈጥረልና። ኣብዚ ዓመት ዕላማይ ዕላማ ጋንታይን መድረኽ ምዕዋት እዩ ክብል ገሊጹ። ሰንበት 5 ሓምለ ትካየድ ካልኣይቲ መድረኽ ኣብ ኩርባታት ንዓኻ ኣብ ዝሰማማዕ መወዳደሪ ቦታ ትካየድ ብምዃና፣ ልዕሊ ያስፐር ፊሊፕሰን ብልጫ ኣለኒ ክትብል ትኽእል ዶ ንዝብል ሕቶ ድማ ቢንያም ክምልስ እንከሎ፣ እወ ንዓይ ብልጫ ኣለዋ ክብል ይደፍር። እታ ቀዳመይቲ መድረኽ ንኹሎም ሸኾኽቲ ትምልከት ውድድር እያ። ኣብዛ ውድድር ድማ ብቁጽሪ ብርክት ዝበሉ ቅልጡፋት ተቐዳደምቲ ኣለዉ። ናይ ሰንበት ጸወታ ግን ንዓይ ዓባይ ዕድል ኮይና ትስምዓኒ። ኣብ ወረቐት ደረጃ ኣዝያ ከባድ ትመስል። ኣብዛ መድረኽ እውን ከድምዑ ዝኽእሉ ብዙሓት ተቐዳደምቲ ከም ዘለዉ እውን ክዝንጋዕ የብሉን። ኣነ ግን ብውልቀይ ከም ዓባይ ዕድል እየ ዝሪኣ ኢሉ። ዝሓለፈ ዓመት ዘመዝገብካዮም ሰለስተ ናይ መድረኽ ዓወታት ንናይዚ ዓመት ውድድር ምንቕቓሕ ድዩ ዝፈጥረልካ ዋላስ ጸቕጢ ንዝብል ሕቶ ድማ ቢንያም ኣብ መልሱ ንዓይ ዓቢ ምንቕቓሕ እዩ ዝፈጥረለይ። ምስ ብዙሓት ኣብ ቱር ደ ፍራንስ ተወዳዲሮም ዝነበሩ ተቐዳደምቲ የዕልል እየ። ኣብ ዕላሎም ድማ ሓደ መድረኽ ኣብዚ ውድድር ምዕዋት ከቢድ ምዃኑ እዮም ዝነግሩኒ። ኣነ ግን ኣብ ሓደ ዓመት ሰለስተ መድረኻት ተዓዊተ። እዚ ዓወት ንዝተረፈ ናይ ብሽክለታ ሞያይ ልዑል ርእሰ ተኣማንነት እዩ ዝገድፈለይ። ሓደ መድረኽ ኣብዚ ውድድር ምዕዋት ቀሊል ኣይኮነን። ኣነ ግን ሓደ ካብቶም ዝበለጹ ስፕሪንተራት ምዃነይ ኣመስኪረ እየ። ስለዚ ናይ ዝሓለፈ ዓመት ዓወታተይ ዓቢ ምልዕዓል እዩ ዝፈጥረለይ ክብል ዝነበሮ ጋዜጣዊ መግለጺኡ ዛዚሙ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።